توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እነሆ እምበኣር ኣስተምህሮና ኣብዚ ናይ ኣልፍቅህ ልሙሰወር ዝብል ስእላዊ መግለጺ ናይ ፍቅሂ ዝብል ድጀመርናዮ ንዕኡ ኢና ንቕጽል ዘለና። ኣልሓምዱሊላህ፣ ነዊሕ ግዜ ኮይኑ ኣብ ናይ ጠሃራ፣ ከምኡ እውን ኣብቲ ክፍልታት ናይ ማይ ዝብል፣ ከምኡ ድማኒ ጠሃራ ሕስያ ወማዕነውያ ከም ዘሎ፣ ውሽጣውን ግዳማውን ጠሃራ ከም ዘሎ፣ ከምኡ እውን ናብ ሰላትና ክንኣቱ እንተ ደኣ ኮይንና ናይ ግድን ጠሃራና ኣማሊእና ክንኣቱ ከም ዘለና፣ ኣየናይ እዩ ሓደሱል ኣክበር ድበሃል፣ ሓደሱል ኣስገር ከ ዝበሃል ኣየናይ እዩ? ነዚ ኩሉ እዚ ኣብዚ ሒዝናዮ ዘለና ኣርእስቲ፣ ናይ ብስእላዊ ዝኾነ መግለጺ ንዕኡ እናረኣና ኢና ዘለና ማለት እዩ። ኣብ ዝሓለፈ ብዛዕባ ናይ ነጃሳ ርኢና ማለት እዩ። ካብ ነጃሳ ክንጥንቀቕ ከም ዘለና፣ ምኽንያቱ ዝተነጀሰ ወይ ነጃሳ ኣብ ክዳንካ ከለካ ወይ ኣብ ነፍስኻ ወይ ድማ ኣብ ትሰግደሉ ቦታ፣ እቲ ሰላት ተቐባልነት ከም ዘይብሉ፣ ጣህር ኮንካ ብኩሉ ኩነታትካ ኣብ ሰላት ክትኣቱ ከም ዘለካ ዝብል ርኢና። ከምኡ ድማኒ ኣብቲ ተረፍ ናይ ደቂ ሰባት ይኹን ማይ ዝተጠቀሙሉ ማኡል ሙስተዕመል ይበሃል። ብዛዕባኡ እውን ርኢና ነይርና ማለት እዩ። ኣብቲ መጨረሻ ዝወሰድናዮ ኣርእስቲ ድማኒ ነጃሳ ናብ ሓደ ነገር እንተ ደኣ ተንኪፉ ኣብ ክዳንካ ብኸመይ ተጽርዮ፣ ናይ ከልቢ ተኾይኑ ብኸመይ ኣገባብ ጌርካ ክትጽርዮ ከም ዘለካ፣ ከምኡ እውን ቆልዓ እንተ ደኣ ሸይኑልካ፣ ጓል ኣንስተይቲ ተኾይና፣ ወዲ ተኾይኑ ዝብል ኩሉ እዚ ርኢና ነይርና ማለት እዩ። ሎም ኣብቲ ዝሓለፈ ያዕኒ ዓበይቲ ዓበይቲ ኣርእስታት ኢና ጠቒስና ዘለና። ሎም መዓልቲ ድማ ብዛዕባ ኣልኣሳር ድብል፣ ኣሳር፣ ስኡር፣ ስኡር ኣልኣደሚ ወስኡር ገይር ኣልኣደሚ፣ ስኡር ማእኩል ላሕም፣ ስኡር ገይር ማእኩል ላሕም ኢሎም ዑለማ ኣብዚ ናይ ኣሳር ድብል ብዙሕ ትንታኔ ዝሃብዎ ኣሎ ማለት እዩ። እንታይ ማለት እዩ ኣልኣሳር እንተ ደኣ ኢልና፣ ተረፍ ማለት እዩ። ኣልኣሳር ማለት ማ በቅያ ፊል ኢናኢ ባዕደ ሹርብ ኣሻርብ ሚንሁ። ብማዕና እንታይ እዚ? ሓደ ሰብ ስኒ ማይ እንተ ደኣ ሰትዩ፣ ማይ ሰትዩላ፣ እታ ማይ ዝሰትያ ኣቐሚጥዋ። ሕጂ እዛ ተረፍ እዚኣስ ጣህር ድያ ኣይኮነትን ንዝብል ስኡር ይበሃል እዚ ማለት እዩ። ኣሳር ማ በቅያ ፊል ኢና ባዕደ ሹርብ ሻርቢ ሚንሁ። ነዓም፣ ነዚ ጣህር ድዩ ኣይኮነን ድብል ኣብዚ ናይ ስኡሩል ኣደሚ ዑለማ እንታይ ይብሉ? ተረፍ ናይ ሰብ ተኾይኑ ጣህር ይብሉ ማለት እዮም። ተረፍ ናይ ሰብ፣ ሓደ ሰብ ስኒ ሰትዩላ እንተ ደኣ ኣቐሚጥዋ እሞ እዛ ማይ እዚኣ ካሊእ ናይ ውዱእ ኣይረኸብካን፣ ብኣ ጌርካ ውዱእ ክትገብር እንተ ደኣ ደሊኻ ናይ ሰብ ተረፍ ስለ ዝኾነ ጣህር እዩ። ነዓም፣ ንሕና ጣህር ድዩ ኣይኮነን ኢና ደኣ ዝያዳ ንሪኦ ዘለና እምበር፣ እንተ ደኣ ሓደ ሰብ ደስ ደይብሎ ኮይኑ ተገዲፍዎ ጸገም የብሉን። ላኪን ጣህር ድዩ ኣይኮነን ንዝብል፣ ላኪን ስኡሩል ኣደሚ ጣህር እዩ። ንምሳሌ ሓውኻ ሰትዩላ፣ ብድሕሪኡ ንስኻ ክትሰቲ ትኽእል ኢኻ፣ ጸገም የብሉን። ንውዱእ ከ ክትጥቀመሉ ትኽእል? ነዓም ትጥቀመሉ። ካብቲ ዝዝክርዎ ዑለማ ሓዲስ ናይ ነቢና ሙሓመድ ዓለይሂ ሰላቱ ወሰላም፣ ካነ የሽረቡ ስኡሩ ዓኢሻ። ነቢ ዓለይሂ ሰላቱ ወሰላም ናይ ስትና ዓኢሻ ምስ ሰተያ ምስ ዝገደፍኦ ብኡ ይሰትይዎ ነይሮም። እኳ ደኣ ወህየ ሓኢድ ኣብ ጽግያት እንከለዋ ስትና ዓኢሻ ይሰትያ እሞኒ የቐምጥኦ። ነቢ ዓለይሂ ሰላቱ ወሰላም ድማኒ በታ ዝሰተያላ እውን ብኣ ገይሮም ይሰትዩ ነይሮም። ስለዚ ስኡሩል ኣደሚ ጣህር እዩ። ናይ ወዲ ሰብ፣ ሰብ ማይ ሰትዩ፣ እዛ ማይ ዝሰተየላ ስኒ ጣህር ድያ ኣይኮነትን ንዝብል፣ ነዓም ጣህር እዩ፣ ጸገም የብሉን ማለት እዩ። ካሊእ ካብቲ ጣህር ድዩ ኣይኮነን ኢሎም ዑለማእ ዝዝክርዎ ስኡር ማእኩል ላሕም ወቀይሩ ማእኩል ላሕም ይብሉ እዮም። ስግኦም ዝብልዑ እንስሳን ስግኦም ዘይብልዑን። ምሳሌ በጊዕ እናሓለፈት ከላ ሳንኬሎ ማይ ሪኣ ካብኡ ሰትያ። ከልቢ መጺኡ ካብቲ ማይቲ ሰትዩ። ናይዚኣ ድብላዕ ስጋኣ ስለ ዝኾነት ጣህር እዩ፣ ናይቲ ላኪን ጣህር ኣይኮነን ይብሉ ማለት እዮም። ኢዘን ምስኡ ተሓሒዞም እንታይ ይጠቕሱ ማለት እዮም? ስኡሩል ሂራ። እዚ ካብቲ ዓበይቲ ኣርእስታት ዝጠቕስዎ ዑለማ፣ ምኽንያቱ ናይ ድሙ ተረፍከኒ ይንጀስ እዩ እንድሕር ደኣ ሰትያትሉ ንዝብል፣ እዚ ኣብቲ ናይ ፍቅህ ዝዝክርዎ እዩ። ምኽንያቱ ድሙ ኩላ ግዜ ኣብ ገዛውትና ኣላ። ካብ እንዳ ጎረቤት ትመጽእ፣ ብፍላይ ዝለመደቶ ገዛኻ ተኾይኑ ትኣቱ ትወጽእ። ማይ ረኺበ ኢላ ድማኒ ካብኡ ሰትያ። ሕጂ እዚ ማይ እዚ እንታይ ሕኩም ይወሃቦ? ጣህር ድዩ ጣህር ኣይኮነን ዝብል ዑለማ ክዝክሩ ከለዉ ጣህር እዩ ይብሉ። ምኽንያቱ ሓዲስ ናይ ረሱል ዓለይሂ ሰላቱ ወሰላም እንታይ ድብል ኣሎ? ኢነሃ ለይሰት ቢነጀስ ኢሎም። እዛ ድሙ ኮኒ ነጃስ ኣይኮነትን ኢሎም። ኢነማ ህያ ሚነ ጠዋፊነ ዓለይኩም ወጠዋፋት ኣው ጠዋፋት። ንሳተን ደኣ ድሙ ደኣ ካብተን ኮለልቲ ዝኾላኹም ሓንቲ ካብኣተን እያ ኢሎም። እዘን ናባኻ ኣብቲ ገዛ ሙሉእ መዓልቲ ትውዕል እያ። ከይረኣኻያ እውን ክትሰትዮ ትኽእል እያ። እናረኣኻያ እውን ክትሰቲ ትኽእል። ለው ናይ ድሙ ነጃሳ እዩ ተዝበሃል ነይሩ ከቢድ እዩ ነይሩ ማለት እዩ። ላኪን ካብቲ ኒዕማ ናይ ረቢ ስብሓን ወተዓላ ኣብ ዲንና ዝሃበና ማለት እዩ፣ ኣብ ዲንና ደሸግር ነገር ከቢድ ነገር የብልናን። ወማ ጀዓለ ዓለይኩም ፊ ዲኒ ምን ሓረጅ ኢሉ። ኣብ ዲን ዝኸብድ ደሸግር ነገር ረቢ ኣይገበረልናን። ንኹሉ ነገራት ኣፍኪሱልና ኣገሪሁልና እዩ። ወሊዛሊክ እዛ እንተ ደኣ ናይ ድሙ ሰትያትሉ ስኒ ነጅስ እዩ ክንብል ኣይንኽእልን ኢና ማለት እዩ። ነዓም። ካሊእ ማ ዩእከል ላሕሙሁ ኣሎ፣ ማ ላ ዩእከል ላሕሙሁ ኣሎ ማለት እዩ። ምናልባሽ ከልቢ መጺኡስ እንተ ደኣ ሰትዩሉ ኸኒ፣ ከልቢ መጺኡ እንተ ደኣ ሰትዩሉ፣ ላ፣ እዚ ክትደፍኦ እዩ ደለካ። ከምኡ ድማኒ ነቲ ድሰተየሉ እውን ብሓመድ ጌርካ መጀመርያ ትፍሕፍሖ፣ ሽዑ ድማኒ ሸውዓተ ግዜ ድማኒ ተጽርዮ ማለት እዩ። እዚ ከምዚ ብቲ ዝሓለፈ ዝበልናዮ ናይ ከልቢ ካብቶም ካልኦት እንስሳታት ፍልይ ዝበለ ረሱል ዓለይሂ ሰላቱ ወሰላም ሓመድ ጌርኩም ድረዝዎ፣ ሸውዓተ ግዜ ሕጸብዎ ዝበሉ፣ እቶም ዓበይቲ ምሁራት ዝበሃሉ ንምንታይ እዩ ከምኡ ተባሂሉ ዘሎ ኣብዚ ሸርዒ ናይ እስልምና ኢሎም ምስ ረኣይዎ ብመጉልሒ ገይሮም ብዙሕ ነገራት እዮም ረኺቦምሉ ማለት እዮም። ናይ ከልቢ እቲ ዝለኸፎ በቲ ካብ መልሓሱ ዝወፅእ ማለት እዩ። እዚ ብጀካ ሓመድ ተዘይኮይኑ ዝኾነ ይኹን ኣፍሲስካሉ፣ ወላ ኣልኮል ኣፍሲስካሉ፣ ወላ ገለ ኣይጠፍኡን እዮም። ካብኡ ዝወፅእ ጀርምስ ማለት እዩ፣ ወይ ሕማም ከስዕበልካ ዝኽእል ማለት እዩ። ኢላ እንታይ ክትጥቀመሉ ኣለካ? ሓመድ ክትገብረሉ ኣለካ። ሓመድ ምስ ገበርካሉ ብድሕሪኡ ረኣዮ ኢኻ። እቶም ኣብኡ ዝነበሩ ኩሎም የለውን። ኢዘን እዚ እውን ሓደ ካብቲ ሙዕጅዛ ዓብዪ ተኣምር እዩ። ኣብቲ ግዜ እቲ ቅድሚ 1400 ወይ 500 ዓመት ዝኸውን እዚ ጉዳይ እዚ ወላ ሓንቲ ዝፈልጦ ኣይነበረን። ኣስለን ናይ ጠሃራ፣ ናይ ጽሬት ነገራት ሕጂ እቶም ማዕቢልና ዝብሉ ሕጂ ሕጂ እዮም እስትንጃእ ዝገብሩ፣ እስትጅማር ዝገብሩ ዘለዉ እምበር ኣይፈልጥዎን እዮም ነይሮም ማለት እዮም። ላኪን ዲን ናትና ኩሉ ነገራት ዓሊሞምና እዮም ነቢ ዓለይሂ ሰላቱ ወሰላም። ወሊዛሊክ ነቢ ሓደ ሰሓቢ እንታይ ይብል? ማ ተረካ ለና ነቢ ሰለላሁ ዐለይሂ ወሰለም፣ ኩሉ ነገር ኣምሂሮምና እዮም። ብፋንድያ ጌርና እስትጅማር ክንገብር ከም ዘይብልና፣ ናብ ቂብላ ገጽና ክንከውን ከም ዘይብልና፣ ኩሉ ነገር ነቢ ዓለይሂ ሰላቱ ወሰላም ዓሊሞምና እዮም። ወሊዛሊክ ናይ ከልቢ እንተ ደኣ ኮይኑ፣ እዚ ድሰተየሉ እንተ ደኣ ኮይኑ፣ እዚ ስኡር ናይ ነጅስ ስለ ዝኾነ ክትጥቀመሉ የብልካን ማለት እዩ። ነዓም። ካሊእ ኣብዚ ናይ ፍቕሂ ድዝክርዎ ዑለማእ ድማኒ ኣልኣንያ እዩ፣ ባቡል ኣንያ። እዚ ባቡል ኣንያ ዝብል ድማኒ ብዛዕባ ኣቕሓ ትጥቀመሉ፣ ንምብላዕ ድዩ፣ ንምስታይ ድዩ፣ ወላ ንዒባዳ ነገር ድዩ፣ ብዛዕባኡ ኣብ ሸርዒ ዝመጸ ዑለማእ ድዛረቡሉ ኣለና ማለት እዩ። ኣልኣንያ ኣልኣውዕየ ለቲ ዩሕፈዙ ፊሃ ኣልማእ ወገይሩሁ። ኣንያ ማለት ዝኾነ ኣቕሓ ማለት እዩ። ማይ ተዕቁረሉ፣ ማይ ተዋህልለሉ፣ ዩሕፈዙ ፊሃ ኣልማእ ወገይሩሁ፣ ወይ ድማ ካሊእ ነገራት እውን ዝብልዕኻ ድዩ ኩሉ ተቐምጠሉ ኣብ ቋንቋ ኣንያ ይበሃል ማለት እዩ። ነዓም። እንታይ ይብሉ? እስትዕማል ኣንየቱ ዘሀቢ ወልፊዳ፣ ወርቅን ብሩርን ዝኾነ ኣቕሓ፣ መስተዪ ድዩ፣ መብልዒ ድዩ፣ ብወርቅን ብሩርን ዝተሰርሐ ክትጥቀም ከመይ እዩ? እንታይ ይብሉ? ፊል ኣክሊ ወሹርቢ፣ ኣብ ዝብላዕን ዝስተይን ወርቅን ብሩርን፣ ያሕሩሙ እስትዕማሉሃ፣ ያሕሩሙ እስትዕማሉሃ፣ ክትጥቀመሉ የብልካን። ያሕሩሙ እስትዕማሉሃ። ንዝብላዕ ሸሓኒ ከምዚ መሰጣሕ ማለት እዩ። ወላ ርኹብ ተኾንካ ብወርቂ ዝተሰርሐ ጌርካ ክትበልዕ ሓራም እዩ። ኩባያ ብወርቂ ዝተሰርሐ እንተ ደኣ ኮይኑ ብኡ ጌርካ ክትሰቲ ሓራም እዩ። ነዓም፣ ያሕሩሙ እስትዕማሉሃ። ሊቀውሊህ ነቢይ ሰለላሁ ዐለይሂ ወሰለም፣ ላ ተሽረቡ ፊ ኣንየቲ ዘሀቢ ወልፊዳ ወላ ተእኩሉ ፊ ሲሓፊሃ ፈኢነሃ ለሁም ፊ ዱንያ ወለና ፊል ኣኺራ ኢሎም። ኻላስ፣ ነቢ ዓለይሂ ሰላቱ ወሰላም ከልኪሎም እዮም። ኣይ ሸይ፣ ዝኾነ ይኹን ነቢ ዓለይሂ ሰላቱ ወሰላም ዝኸልከልዎ ክንክልከል እዩ ዘለና። ወላ ተሽረቡ ፊ ኣንየቲ ዘሀብ ወልፊዳ ኢሎም። ብናይ ወርቅን ብሩርን ጌርኩም ከይትሰትዩ ኢሎም። ወላ ተእኩሉ፣ ብኡ ጌርኩም ከይትበልዑ ኢሎም። እዚ ረበል ዓለሚን ኣብ ኣኼራ ቀሚጡልና ዘሎ እዩ። ነቶም ኢማን ዘይብሎም፣ ብዲናትና ዘይኣመኑ፣ ፈኢነሃ ለሁም ፊ ዱንያ፣ ኣብ ኣዱንያ ንዕኦም ኮይኑ ኣሎ። ወለና ፊል ኣኺራ፣ ኣብ ኣኼራ ግን ወርቅን ብሩርን ካብኡ ብዝበለጸን ኮይኑ ረበል ዓለሚን ዘዳለዎ ኒዕማ እዩ ማለት እዩ። ኢዘን እዚ ኣንያ ኣዘሀብ ወልፊዳ ክትበልዓሉ ክትሰትየሉ ሓራም እዩ። ወላ እውን ኣብኡ ጌርካ እውን ውዱእ ክትገብረሉ እውን ኣይፍቀድን እዩ። ላ ትስተዕመል ማለት እዩ። ገለ ገለ ኣለዉ፣ ነዓም፣ ንዝብላዕን ንዝስተይን ጥራሕ እዩ፣ ከምታ ነስ ናይቲ ሓዲስ እቲኣ እውን ዝብሉ ኣለዉ ማለት እዮም። ከምኡ እውን ዝያዳ ካብቲ ከባኢረ ዙኑብ እዩ፣ ካብቲ ዓበይቲ ዘንብታት እዩ። ወርቅን ብሩርን ዘለዎ፣ ብብሩር ኣሎ ዝስራሕ ፈናጅል ድዩ፣ ሸሓውንቲ ድዩ ዝሰርሕዎ ኣሎ፣ ከምኡ ድማኒ ብወርቂ እውን ዝሰርሕዎ ኣለዉ ማለት እዮም። እዚኢታት ክትጥቀመሉ የብልካን፣ ካብቲ ዓበይቲ ዘንብታት እዩ። ምኽንያቱ ነቢ ዓለይሂ ሰላቱ ወሰላም፣ ኣለዚ የሽረቡ ፊ ኣንየቲ ልፊዳ ኢነማ ዩጀርጅሩ ፊ በጥኒሂ ናሩ ጀሃነም ኢሎም። ብብሩር ወይ ብወርቂ ዝተሰርሐ ገይሩ ድሰቲ ልክዕ ናብ ከብዱ ሓዊ ከም ዝመልእ ዘሎ ኢሎም። እዚ እንታይ ዘረድኣና ማለት እዩ? ካብቲ ዓበይቲ ዘንብታት እዩ። ኣዘኑብ ኣልከባኢር ወሰቃኢር ዑለማእ ክፈልይዎ ከለዉ፣ ኩሉ ወዒድ ዝመጾ መቕጻዕቲ ኣብ ኣዱንያ ወይ መቕጻዕቲ ኣብ ኣኼራ ኣለዎ ዝተባሃለ እዚ ዙኑብ ኣልከባኢር እዩ። ስለዚ ካብቲ ዓበይቲ ዘንብታት እዩ እውን ዝጥቀም። እዚ ካብዚ ምጥቃም ድማኒ ክንርሕቕ ኣለና ማለት እዩ። ላኪን ፊ ገይሪ ልኣክሊ ወሹሩብ፣ ንድብላዕን ንድስተይን እንተ ደኣ ዘይኮይኑ ኸኒ፣ የጁዝ እስትዕማሉሃ ፊ ገይሪ ልኣክሊ ወሹሩብ፣ ከልውዱእ ወገይሪሂ ሊእቅትሳሪ ልሓዲስ ኣሳቢቂ ዓለ ጣዓሚ ወሸራብ ይብሉ። ምናልባሽ ኣብ ሓደ ንበል ኣብ ዓቢ ቦታ ኣቲኻ ውዱእ ክገብር ደልየ ምስ በልካዮም፣ ኩሉ እቲ ናይ ቡምባ ዝጥቀሙሉ ድዩ፣ እቲ ሸሓውንቲ ድዩ፣ ከምኡ ዓይነት ኣለዉ። ብወርቂ ዝጥቀሙ ኣለዉ። ብወርቂ ዝተሰርሐ ገይሮም እንተ ደኣ ሂቦምኻስ ውዱእ ብኡ ጌርካ ዶ ትገብር ንዝብል፣ ገለ ዑለማ እወ ንውዱእ ተኾይኑስ ትገብረሉ ትኽእል ኢኻ ብሉ። ንዓም እቲ ዝበለጸ ካብኡ ክትርሕቕ እዩ ዘለካ። ላኪን ኣጋጣሚ ኮይኑ ብኸምኡ እንተ ደኣ ረኺብካ ኸኒ ውዱእ ክትገብር ትኽእል ኢኻ፣ ነፍስኻ እውን ክትሕጸብ ትኽእል ኢኻ። ምኽንያቱ እነቢ ዓለይሂ ሰላቱ ወሰላም ክንበልዓሉን ክንሰትየሉን እዮም ከልኪሎም ዝብሉ ኣለዉ። ላ ገለ ዑለማ ድማኒ ረሱል ዓለይሂ ሰላቱ ወሰላም ንብልዕን ንመስተን እንተ ደኣ ከልኪሎም ብኡ ኣብ ዝኾነ ንኣገልግሎት እውን ናብ ናይ ዒባዳ እውን ክንጥቀመሉ የብልናን ዝብሉ እውን ኣለዉ ማለት እዮም። ነዓም፣ ከምኡ ድማ መስኣለት እስትዕማል ኣልኢና ኣልመልሑሙ ቢልፊዳ፣ እዚ ድማ ካብቲ ኣገዳሲ ዝኾነ እዩ። ምናልባሽ ሓንቲ ኣቕሓ ትህልወካ ትኸውን፣ ሕጂ ብዝኾነ ተሸሪፋ ኣብቲ ጫፋ ማለት እዩ። ነዚኣ ከነተሓዛ ተኮይና ናይ ግድን ብሩር ጌርና ኢና ነትሕዛ ኢሎምኻ። ጽቡቕቲ ኣቕሓ ነይራትካ፣ ኩባያኣ ፍልይቲ ዝኾነት ትኸውን፣ ወላ ክብርቲ ዋጋ ንበላ። እዛ መትሓዚታ ተሰይራ ደላ እዚኣ ድኾነ ሓጺን ኣብኡ እንድሕር ደኣ ኣርጊብናሉ ኣይሕዝን እዩ። ንእሽተይ ብሩር ግን ክንገብረላ ኢና እንተ ደኣ ኢሎምኻ ኸ ንዝብል እንታይ ይብሉ ዑለማእ? የጁዝ እስትዕማል ልኢና ኣልመልሑም ቢልፊዳ ኣልየሲር ልልሓጃ። ኣገዳሲ ዝኾነ ነገር እንተ ደኣ ኮይኑ፣ ንእሽተይ ድማ እንተ ደኣ ኮይና ይፍቀድ እዩ ይብሉ። ካብ ምንታይ እዮም ወሲዶሞ እዚ? ሊማ ሰበተ ኣና ቀድሕ ነቢይ ሰለላሁ ዐለይሂ ወሰለም እንከሰር ብትኻዚ መካን ሸዕብ ስልስለቱን ምን ፍዳ። እንታይ ይብሉ? ዝተሸረፈት ንእሽተይ ነገር ዝተሰበረት ነይራ ስኒ ክልሕምዋ ምስ ደለዩ ነታ ናይ ረሱል ስኒ ብፍዳ ብብሩር ገይሮም ልሒሞምሎም። እምበኣረይ ንኸምዚ ዓይነት እዚ ተኾይኑስ ክትጥቀመሉ ትኽእል ኢኻ ዝብሉ ኣለዉ ማለት እዮም። ወኢላ ፊል ኣክል ወሽሩብ እቲ ቀንዲ ኣብ ምብላዕን ኣብ ምስታይን ግን ሙሓረም እዩ። ብኡ ጌርካ ክትበልዕ፣ ብኡ ጌርካ ክትሰቲ ኣይፍቀድን እዩ። ካሊእ ምስ ናይ ወርቅን ብሩርን ዝተተሓዘ ልብስ ኣዘሃብ ልርጃል፣ ወዲ ተባዕታይ ወርቂ ክገብር ሓራም እዩ። ላ የጁዙ ሊረጁሊ ልብስ ዘሃቢ ሊማ ሰበተ ዓን ኣቢ ሙሳ ኣልኣሽዓሪ ኣነ ረሱሉላሂ ሰለላሁ ዐለይሂ ወሰለም ቃል፣ حرم لباس الحرير والذهب على حرم لباس الحرير والذهب على ذكور أمتي وأحل لإناثهم ዝብል ሓዲስ ኣለና። ወዲ ተባዕታይ ወርቂ ክጥቀም ክለብሶ ከም ካትም ክገብሮ ድዩ ወይ ድማ ካቴና ይኹን ወላ ዝኾነ ወላ እውን ኣብ ናይ ሰዓት ይኹን ክጥቀም ኣይፍቀዶን እዩ ማለት እዩ። ምኽንያቱ ሓዲስ ናይ ረሱል ዓለይሂ ሰላቱ ወሰላም ኣለና እንታይ ዝብል ነቢ ዓለይሂ ሰላቱ ወሰላም እዚ ኢሎም ኣብ ገለገለ ኣሓዲስ እውን ኣሎ ኣብ ኹጥባ ነቢ ዓለይሂ ሰላቱ ወሰላም ሒዞሞ ወይ ምስ ሓሪር እውን ሒዞም እዚ ሓራም እዩ ዓላ ذኩሪ ኡመቲ ዝበሉሉ ኣሎ። ንኡመተይ ንሰብኡት እዚ ሓራም እዩ ኢሎም። ንደቂ ኣንስትዮ ግን ተፈቒድወን። ንደቂ ኣንስትዮ መመላኽዒ ዝኸውን ድዩ ወርቂ ክጥቀማ ሓላል እዩ። ንወዲ ተባዕታይ ግን ሓራም እዩ። ኣብ ምስታይን ምብላዕን እንተኾይኑ ግን ንኹሉ ወዲ ተባዕታይ ይኹን ጓል ኣንስተይቲ ትኹን ብወርቅን ብብሩርን ገይረ ክትበልዕ ወይ ክትሰቲ ኣይፍቀድን እዩ። እዚ ከምቲ ዝበልናዮ ካብቲ ዓበይቲ ዘንብታት እዩ ማለት እዩ። ነዓም፣ እዚ ብዛዕባ እስትዕማል ኣንየት ኣዘሃብ ወልፍዳ ዝብል እዩ። ጠብዓን እዚ ሕጂ ክንጠቕሶ ዝጸናሕና ካብቲ ዓበይቲ ኣርእስታት እዩ። ክልተ ኣርእስቲ ሎሚ ጠቒስና ማለት እዩ። ኣልኣሳር ዝብል ተረፍ ሰብ ድተጠቀመሉ፣ ሰብ ድሰተየሉ ማለት እዩ፣ ክትጥቀም ከመይ እዩ ንዝብልን፣ ከምኡ ድማ ብዛዕባ ናይ ወርቅን ብሩርን ድማ ክንጠቅስ ጸኒሕና ማለት እዩ። ካብቲ ናይ ሎም መዓልቲ ዝተዛረብናሉ ማለት እዩ፣ እንተ ደኣ ወዲ ሰብ ድሰተየሉ ኮይኑ፣ ናይ ወዲ ሰብ ዝተረፈ እንተ ደኣ ኮይኑ፣ እዚ ትተረፍ ጣህር ምዃኑ ነጅስ ኣይኮነን ኢልና። ከምኡ ድማ ድሙ እንተ ደኣ ካብ ዝኾነ ኣቕሓ ሰትያትሉ ኸኒ፣ እቲ ድሙ ድሰተየትሉ ኸ ነጃሳ ኸውን ድዩ ንዝብል ድማ ላእ፣ ነጃሳ ኣይከውንን እዩ፣ ኣይንጀስን እዩ። ከምኡ ድማ ስኡር ማእኩሉ ላሕም፣ ስግኦም ዝብላዕ እንተ ደኣ ኮይኑ ኸ፣ ስግኡ ዝብላዕ እንተ ደኣ ኮይኑ፣ እዚ እውን ነጃሳ እዩ ኣይንብሎን ኢና። ምኽንያቱ እንስሳታት ኣብ ገዛውቲ ዝውዕሉ፣ በጊዕ ድዩ ጤል ድዩ፣ ምናልባሽ ካብኡ ክሰትዩ ስለ ዝኽእሉ፣ ነጅስ እዩ ተዝበሃል ነይሩ፣ ብጣዕሚ ምኸበደ ነይሩ ማለት እዩ። ወላሁ ስብሓነ ወተዓላ ድማ እቲ ዝኸብድ ነገር ድማ ኣልዒሉልና እዩ። ከምኡ እውን ካብተን ሎም መዓልቲ ዝጠቐስናየን ኣርእስቲ ብዛዕባ ኣልኣንያ እዩ ነይሩ። ኣንያ ማለት ትጥቀመሉ ኣቕሓ ማለት እዩ። ትጥቀመሉ ኣቕሓ እንተ ደኣ ኮይኑ፣ ብዝኾነ ኣቕሓ ተጠቀም፣ ብሓጺን ድዩ፣ ብኻሊእ ነሓስ ድዩ ክትጥቀም ትኽእል ኢኻ። ብወርቅን ብሩርን ዝተሰርሐ እንተ ደኣ ኮይኑ ግን ካብዚ ክንርሕቕ ከም ዘለና። ምኽንያቱ ነቢ ዓለይሂ ሰላቱ ወሰላም፣ ፈኢነሃ ለሁም ፊ ዱንያ ወለና ፊል ኣኺራ ኢሎም። እዚ ንዓና ኣይኮነን፣ ነቶም ካልኦት ኢማን ዘይብሎም ንዕኦም ኣብ ኣዱንያ ተዋሂብዎም እዩ። ወለና ፊል ኣኺራ፣ ኣብ ኣኺራ ግን ረብል ዓለሚን እዚ ወርቂ እዚ፣ ዝበለጸ ገይሩ ንዓና ኣዳልይዎ ዘሎ ኢሎም። ከምኡ ድማኒ፣ ወዲ ተባዕታይ ወርቂ ክጥቀም ከም ደይ ሓራም ምዃኑ ድማኒ ገሊጽና ማለት እዩ። ንደቂ ኣንስትዮ ወርቂ ዝኾነ ይኹን፣ ክጥቀማሉ ይኽእላ እየን። ንኻትም ድዩ፣ ኣብ እዝነን ድንጥልጠል ድዩ፣ ኣብ ክሳድ ድኸውን ድዩ፣ ወላ እኮ ብዝሒ ይሃልዎ፣ እንተ ደኣ ንገንዘብ ክኾና ኢላ ደጥረየቶ ኮይኑ ዘካት ይወጾ እዩ ይብሉ ዑለማ። እንተ ደኣ ንገንዘብ ኢላ ዘይኮነት ንስልማታ ኢላ ደጥረየቶ እንተ ደኣ ኮይና ግን ዘካት ኣይወጾን እዩ ዝብል ካሊእ ሕኩም ድማ ኣብቲ ናይ ዘካት እውን ብዝያዳ ክንሪኦ ኢና ማለት እዩ። ኢዘን እዚ ብወርቂ ዝተሰርሐ ንውዱእ ከይኸውን ዶ ንዝብል ክልተ ርእይቶ ናይ ዑለማእ ከም ዘሎ ርኢና ማለት እዩ። ፊ ገይሪ ልኣክሊ ወሹርብ፣ ኣብ ዝብላዕን ኣብ ንሰትየሉን ጥራሕ ኢና እምበር ክንጥቀም ዘይብልና፣ ንውዱእ ይኹን ንኻሊእ ላኪን ይፍቀድ እዩ ዝበሉ ዑለማእ እውን ከም ደለዉ፣ ርኢና ማለት እዩ። ምናልባሽ ኢልና ካብተን ናይ ሎም መዓልቲ ዝጠቐስናየን እውን ምስቲ ናይ ወርቅን ናይ ብሩርን እንተ ደኣ ሓንቲ እቲ ክብርቲ ዝኾነት ኣቕሓ ነይራትካ፣ መስተ ትሰትየላ ኩባያ ድዩ ወይ ካሊእ፣ እንተ ደኣ ተሰይራ፣ እሞ እዛ ተሰይራ ዘላስ ብዝኾነ ሓጺን ወይ ብዝኾነ ነገር ጌርካ ክትለሓም ኣይትኽእልን እያ፣ ኢላ ብብሩር ጌርና ተዘይኮይኑ እንተ ደኣ ኢሎምኻስ ይፍቀድ ዶ ንዝብል፣ ነዓም ኢልና፣ ይፍቀድ እዩ ኢልና። ንእሽተይ ነገር እንተ ደኣ ኮይና፣ እቲ ዝበዝሕ ዘይኮነ እቲ ክፍሊ ኣካላታ ንእሽተይ ንመልሓሚ እሞ ድማ ንኣገዳሲ ዝኾነ እንተ ደኣ ኮይኑ ይፍቀድ እዩ ዝብል ምስቲ ኣሓዲት ናይ ረሱል ሰለላሁ ዐለይሂ ወሰለም ኣተሓሒዝና ርኢና ማለት እዩ። ነዓም፣ እዚ ናይ ፍቕሂ፣ ምስቲ ናይ ጠሃራ ጸኒሕና፣ ሕጂ ድማ ምስቲ ንጥቀመሉ ኣቕሑት ምስኡ እተተሓዘ ብዙሕ፣ ኢና ንርኢ ዘለና ማለት እዩ። ወልሓምዱሊላህ፣ ረቢ ስብሓነሁ ወተዓላ ወፊቑና፣ ካብቲ ናይ ባብ ናይ ጠሃራ ዝብል ምስ ጀመርና፣ ሕጂ ድማኒ፣ ኣብዚ ናይ ኣንያ ኣቲና ኣለና። ብድሕሪኡ ድማኒ ምስቲ ናይ ውዱእ ኣገባብ ከመይ ምዃኑ ድማኒ ኣብቲ ድመጽእ እውን፣ ከምኡ እውን ናይ ሰላት ድዩ ኩሉ ከምዚ ሕጂ ክንሪኦ ዝጸናሕና ስእላዊ መግለጺ እንዳገበርካ ዝቐርብ፣ እንሻ ኣላህ፣ እቲ ትሕዝቶ ቀጻሊ እዩ ዘሎ ማለት እዩ። እዚ ዓይነት እዚ ኣቀራርባ ድማኒ ኣሕዋት ኣዳልዮሞ ዘለዉ፣ ነቲ ሰብ ብዝያዳ ምስ ስእሊ እንዳገበረ ክሪኦ እንከሎ፣ ነቲ ድዝረብ፣ ነቲ ዝንበብ ብዓይንኻ እንዳረኣኻ፣ ነቲ ዝበሃል ዘሎ እውን ስእሊ ኣሰኒኻ ከተቕርቦ እንከለኻ ዝያዳ ብፍላይ እቶም ደቅናን መንእሰያትን፣ ክጥቀሙሉ ይኽእሉ እዮም ስለ ዝበሉ ከምዚ ዓይነት እዚ ኣገባብ ገይሮም ኣቕሪቦሞ ኣለዉ። ንሕና ድማኒ ነቲ ኣቕሪቦሞ ዘለዉ ከምቲ ዘለዎ ትሕዝቶ ጌርና፣ ነቕርቦ ኣለና። ኢንሻ ኣላህ ኣብ ድመጽእ እውን ነቲ ተሪፉ ደሎ ኣርእስታት ብዝያዳ እውን ንዕኡ ክንርኢ ኢና። ክሳብ ኣብኡ ንራኸብ ድማኒ ነስተውዲዕኩም ላህ። وصلى الله وسلم على نبينا محمد. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.